شهر رمضان الذي أنزل فيه القرآن هدى للناس وبينات من الهدى والفرقان. لله رب العالمين، الصلاة والسلام على نبينا محمد وعلى آله وصحبه أجمعين. ክቡራት ሰማዕትና፣ سلام الله عليكم ورحمته وبركاته. أهلا وسهلا ومرحبا بكم ኣብቲ ትሕዝቶ ናትኩም هدى للناس። እምበኣርከስ ሎማዓንቲ መቐጸልታ ነቲ ትሕዝቶና ብዛዕባ هدى للناس፣ እቲ ኣያት ዝወረደ ናብ ኣመንቲ እንታይ ዘርኢ ጉዳይ ኣለዎ እዩ? እቲ ፍርሒ ረቢ ምስቲ ጾም። ንምንታይ ክቡር ጎይታ ኢልና፣ كتب عليكم الصيام كما كتب على الذين من قبلكم لعلكم تتقون። ምእንትን ፍርሒ ረቢ ንክተሕድሩ ጹሙ። እንታይ ዘረክብ ኣለዎ እዩ ጾምን ተቕዋን? ከምኡ እውን ኣብ መንጎ እዘ ኣያት እዚኣተን ኢልና ክቡር ጎይታ፣ يريد الله بكم اليسر ولا يريد بكم العسر። ኣብ መጨረሽታ ድማ ኢልና፣ تلك آيات الله، تلك حدود الله فلا تقربوها، كذلك يبين الله آياته للناس لعلهم يتقون። ኢዘን ብተቕዋ ጀሚሩ ክቡር ጎይታ፣ ብተቕዋ ድማ ጨሪሹ። ሕጂ ሲ እቲ ጾም ከኣ ክቡራት ሰማዕትና ኣብ ዝተፈላለየ ነገር ድማ ረቢ ስብሓን ወተዓላ ዘኪሩ። ንኣብነት ዝቐተለ ብጌጋ፣ ንሓዉ እስላማይ ዝቐተለ ብጌጋ ግዴታ ይኾኖ ካሕሳ ክኸፍል፣ ድያ ማለት እዩ። ብተወሳኺ ኸኣ ግዴታ ይኾኖ ድማ 2 ወርሒ ከየቋረጸ ክጸውም። እዚ ኸኣ ዓብዪ መቕጻዕቲ ነዚ ዝተጋገየ ማለት እዩ። ብተወሳኺ ድማ ንሰበይቱ ዝበላ ሰለፍኪ ሰለፈደይ ይኹን፣ ሕቖኺ ሕቖየደይ ይኹን፣ እዚ ዚሃር ይበሃል። ኣላሁ ኣዕለም ብትግርኛ እንታይ ይብልዎ፣ ላኪን ዚሃር ይበሃል። እሞ ክፈትሓ ድማ ኣይደለየን። እዚ ሕጂ መቕጻዕቲ ናቱ ኸኣ ዕጥቂ ረቐባ ተኽኢልዎ ከምጽእ ኣይከኣለን ድማ 2 ወርሒ ክጸውም ኣለዎ። ዝመሓለ ወላሂ ልዓዚም ኣነ ሎማዓንቲ ካብዛ ገዛ እዚኣ ፍንትት ኢለ ኣይወፅእን እየ በለ። ዳሕራይ ከዓ ሰበይቱ ለሚናቶ፣ እንታ በጃኻ ንዓ፣ እንታ በጃኻ በለ። ሕራይ ምሒለ እንድየ እሞ፣ ደሓን 3 መዓልቲ ፁም ትብሎ። ተኽኢሉ 10 መሳኪን ከብልዕ ዝበለፀ፣ ወይ ሓንቲ ባርያ ናፃ ክሰድድ ዝበለፀ፣ ኣይከኣለን ከ 3 መዓልቲ ይፀውም። ወሃከዛ ንርኢ ንሕና ጾም ኣብዚ ከምዚ ዝኣመሰለ መቕጻዕትታት ረቢ ስብሓነ ወተዓላ ፋሕ ኣቢልዎ። እቲ ሕቶ ሕጂ ንምንታይ እዩ ሲ ካብዚ ኩሉ ዒባዳታት ሲ ጾም ሓርዩ ክቡር ጎይታ? እንታይ እዩ እቲ ዓብዪ ማዕና፣ ዓብዪ ትርጉም፣ ዓብዪ ዓላማ ሒዙ ዝርከብ እዚ ጾም እዚ? ብሽመይን ብሽምኩም ንሸኽ መሓመድ ዓብደላ መርሓባ ብሎ። እዘን ሕቶታት ድማ ኣቕርበሉ። ሓያኩም ላ ሸኽ መሓመድ ዓብደላ። እንታይ ሕቶ ኢኻ ሓቲትካ? መጀመርያ እንታይ ማለት እዩ ጾም? እንታይ ማለት እዩ ፍርሒ ረቢ? ተቅዋላህ። بسم الله الرحمن الرحيم. الحمد لله وصلى الله وسلم وبارك على نبيه ومصطفاه وعلى آله وصحبه ومن والاه. ንኹሎም ኣሕዋትን ኣሓትን ኣብ ዝተፈላለየ ኩርናዓት ዓለም ዘለዉ ሰላም ላሂ ዓለይኩም ወረሕመቱሁ ወበረካቱሁ ንብሎም። ረቢ እዚ ኩሉ ዝጸምናዮ ናይ 10 መዓልቲ ረቢ ቀበለልና ኢልና ዱዓ ንገብር። ድሮ ካብቲ ሰለስተ ስላሴ ሓንቲ ካብኣተን ሓሊፋ ኣላ። ሰለስተ ስላሴ ካልእ ካይመስለካ። እቲ ረመዳን ሲ ናብ ሰለስተ ኢና ንመቕሎ፣ 10፣ 10፣ 10፣ እተን 10 ቀዳም ሓሊፈን ሓደ ኣለዋ። ሲሶ ዶ ኣይኮነን ዝበሃል? ሓደ ሲሶ በሃል፣ ሰለስተ ስላሴ መግስ ኢላኒ። ዓላ ኩሊ ሓል ጾም ማለት፣ ብትግርኛ ኢና ጠብዓን ንዛረብ ዘለና ሕጂ። ጾም ማለት ካብ ምብልዕን ካብ ምስታይን ካብ ንሰበይትኻ ምቕራብ፣ ካብ ፈጅሪ ምውፃኡ ክሳብ ፀሓይ ዕራብ ምዕጋስ ማለት እዩ። ምኽልካል ንምንታይ? ወላ ምዕጋስ? ምዕጋስ፣ ምኽልካል፣ ኩሉ ሓደ እዩ። ሓንቲ ሕረ። ተተኸልኪልካ ተዓጊስካ፣ ተተዓጊስካ ድማ ተኸልኪልካ ማለት እዩ። ሕጂ እዚ ድማ፣ እዚ ኩሉ እዚ ድማኒ ንምንታይ ኢኻ ከምኡ ትገብር ዘለኻ? ምእንትን ንረብል ዓለሚን ክትግዝኦ፣ ዒባዳ ስለ ዝኾነ ኢልካ። ገሊኡ ኣሎ ጠምዩ ዝውዕል ንዒባዳ ኣይኮነን፣ ንኻልእ ጉዳይ። ግን እዚ ምእንትን ንረብል ዓለሚን ትእዛዝ ክፍጽም ኢሉ ከምኡ ገይሩ እቲ ሰብ ይጸውም ማለት እዩ። ከምኡ ኢሉ ሙሉእ መዓልቲ ይጸውም ማለት እዩ። እዚ ብሓጺሩ ጾም ይበሃል። ብድሕሪኡ፣ እዚ ጾም እዚ፣ ቀዳማይ ነገር፣ ከምቲ ትፈልጥዎ፣ ኣብ ካልኣይ ዓመት ናይ ሂጅራ እዩ ረብል ዓለሚን ኣቢልዎ፣ ኣጽዲቕዎ። ያኒ ኣሰነ ታኒ ልሂጅራ እቲ ጾም ግዴታ ኮይኑ ኩሉ ክጾም ከም ዘለዎ ረብል ዓለሚን ኣረጋጊጹልና። يا أيها الذين آمنوا كتب عليكم الصيام كما كتب على الذين من قبلكم لعلكم تتقون ኢልና። ድንቂ። ፍርሒ ረቢ ኸ? ፍርሒ ረቢ፣ እቲ ትእዛዙ ካይንጥሕስ፣ ትእዛዙ ካይንገድፍ፣ ወነቲ ዝኸልከለና ድማ ካይንገብር። እዚ ፍርሒ ረቢ ይበሃል። ኣተቅዋ። ኣተቅዋ ማለት ነቲ ዝኣዘዘና ረብል ዓለሚን ክንፍጽም፣ ነቲ ዝኸልከለና ድማ ክንክልከል። እዚ ኩሉ እዚ እንታይ ይበሃል? ኣብ መንጎናን ኣብ መንጎ መቕጻዕቲ ናይ ረብል ዓለሚን መከላኸሊ ንገብር። እዚ መከላኸሊ እዚ እንታይ እዩ እዚ? ስገዱ ኢሉና ክንሰግድ፣ መስተ ኣይትስተዩ ኢሉና መስተ ኣይንሰትይን። እዚ ተቅዋ ይበሃል፣ መከላኸሊ ይበሃል። ሓደ ካብዚ ድማኒ እዚ ሎማዓንቲ ዘዛርበና ዘሎ ጾም። ጾም ረብል ዓለሚን ጽሙ ኣብ ዓመት ሓንቲ ወርሒ ጽሙ ኢሉና። سبحانه وتعالى، شهر رمضان الذي أنزل فيه القرآن هدى للناس وبينات من الهدى والفرقان فمن شهد منكم الشهر فليصمه። ስለዚ ኣብዚ ግዜ እዚ ግዴታ ኮይኑ ክጸውም ኣለዎ፣ ሊኣኑ ናብ ተቅዋ ኣላህ የብጽሕ ስለ ዝኾነ ማለት እዩ። ጽቡቕ። ባረከላሁ ፊኩም ሸኽ መሓመድ ዓብደላ። ሕራይ እንታይ ዝእስር ኣለዎ እዩ? እቲ እዚ ሲ ኣብ ምንታይ ይተኣሳሰር ኣሎ? ተቅዋን ጾምን። እወ፣ ያኒ ምን ኣህለ ተቅዋ ንኽትኮኑ ሲ 30 መዓልቲ ጹሙ። እንታይ ማዕና ኣለዎ እዚ? ቀዳማይ ነገር ክንፈልጦ ዘለና፣ ወኩሉ ሰብ ፈልጥ እዩ፣ ኣነ የረጋግጽ፣ ኩሉ እስላማይ ይፈልጥ እዩ። ንድኾነ ዒባዳ ዝገብሮ፣ ሊላህ ኢሉ ዝገብሮ፣ ናብዛ ጉዳይ እዚኣ እዩ ዘብጽሖ፣ ሊተቅዋ ኣላህ ዓዘ ወጀል። ሊኣኑ ሓደ ሰብ ከይዱ ክሰግድ ከሎ፣ ስለ ረብል ዓለሚን ዝኣዘዞ እንተገደፈ ክቕጻዕ ስለ ዝኾነ፣ ይፈልጥ ስለ ዝኾነ፣ ድኾነ ዒባዳ ከምኡ ገይሩ ይገብር። እቲ ዘካት ዘውፅእ ዘካት፣ እዚ ዝሕጅጅ ከምኡ ገይሩ እዩ፣ ከምኡ ይገብር፣ ከምኡ እዩ። እዚ ኩሉ ብሓፋሹ፣ እቲ ጾም፣ ኩሉ እዚ ዒባዳት እዚ ናብ ተቅዋ ኣላህ ዘብጽሕ እዩ። ግን ፍልይ ኣቢሉ ናይ ጾም ጽቡቕ ኣቃርና ተቃሪንዎ ዘሎ ከረዳእካ ዝኽእል እንታይ እዩ ተበልካኒ፣ ኩሉ እዚ ዒባዳታት ተሪኢኻዮ፣ ብጋህዲ ሰብ ይርእየካ እዩ። ያኒ ክትሰግድ ከለኻ ትሰግድ ኣለኻ፣ ዘካት ክትከፍል ከለኻ፣ ክትሕጅጅ ከለኻ ትሕጅጅ ኣለኻ። ኩሉ እቲ ዒባዳት ትገብሮ ኩሉ ብጋህዲ እዩ፣ ፍሉጥ እዩ። ግን እስኻ ጼምካ ዲኻ ዘለኻ፣ ኣፍጢርካ ዘለኻ ክፈልጥ ዝኽእል የለን በጀካ ረብል ዓለሚን። ያ ሰላም። ሕጂ እስኻ ንበይንኻ ኣብ ገዛኻ ተሓቢእካ ከለኻ፣ ኬድካ ግርጥጥ ከተብላ እናኸኣልካ፣ ከምዚ ቆልዑት ከለና ንገብሮ ነበርና። ሪኢኻ ኣለኻ። እዚ እስኻ ላ፣ ኣብ ቅድሚ ሰብ ሓሊኻዮ ነቲ ጾምካ፣ ብድሕሪ ሰብ እውን ሓሊኻዮ። ንምንታይ ኢልካ ኢኻ እዚ ኩሉ ትገብሮ ዘለኻ? ምእንቲ ንረቢ ስለ ትከታተል ስለ ዘለኻ። እዋ። ረቢ ይከታተለኒ እዩ፣ ከም ዝበላዕኩ ፈልጥ እዩ፣ ከም ዝሰተኹ ፈልጥ እዩ ኢልካ ትተኣማመን ስለ ዝኾንካ እንታይ ትገብር ኣለኻ? ጸኒዕካ እታ ጾምካ ካብ መጀመርታ እስካብ መጨረሽታ ትምልእ ኣለኻ። ስለዚ ከምዚ ዝኣመሰለ ተግባር ዝገብር ሰብ እዚ ዓቢ ተቕዋ መክሰብ ክገብረሉ ዝኽእል እዚ እዩ። ብዝያዳ ብፍላይ ብዝያዳ ተቕዋ ከኽስበና ዝኽእል እዚ ጾም እዚ እዩ። ሊኣኑ ክትሰግድ ከለኻ ኣብ ልብኻ ካልእ ክህሉ ይኽእል እዩ። ያኒ ረኣዩለይ ሰምዑለይ ኣሎ። ግን ክትፀውም ከለኻ ያኒ ይምክን ስጋብ 90% ናይ ረቢ እያ። ሊላህ እያ። ናይ ረቢ እያ። እወ፣ ሙራቀበት ኣላህ ስለ ኣለዋ ስለ ዝኾነ እዚኣ ብገዛእ ነፍሳ ናብኡ ተሳግረካ ወነቲ ካልእ ጉዳይ እውን ነቲ ካልእ ዕባዳታት እውን እኽላስ ክትገብረሉ እውን ተበራትዓካ እያ። ሊኣኑ እንድሕር ሊላህ ኢልካ ጾምካ ንረቢ ልዓለሚን ተኸታቲልካ እቲ ተቕዋ ናትካ እንዳለዓለ ኸይድ፣ እቲ ኢማንካ እንዳለዓለ ኸይድ፣ እቲ እኽላስ እውን እንዳለዓለ እንዳበርትዐ ይኸይድ። ስለዚ እንታይ ትኸውን ኣለኻ? እቲ ዝያዳ ኣብ እኽላስ ከቕርበካ ዝኽእል፣ እቲ ዝያዳ ናብ ተቕዋ ከቕርበካ ዝኽእል እዛ ስያም እዚኣ እያ። ስለዚ ረቢ ልዓለሚን እንታይ ኢልካ? ለዓለኩም ተተቁን። ኣብቲ መጨረሽታ እውን ክዓፅዎ ከሎ ናይ ኣያት ስያም በርዱ ለዓለኩም ተተቁን ኢልና ስብሓነሁ ወተዓላ። ጀሚል። ብተወሳኺ እውን ጾም ነቲ መጅራ ኣደም ኣብ ወዲ ሰብ ዘሎ የጽብቦ እዩ። በቲ ከጽብቦ ከሎ ድማ ንሸይጣን ይድሕሮ ሕጂ ኣብ ቤት ትምህርቲ ትኣትው ኣለኻ ማለት እዩ። ሕጂ ከመይ ማለት እዩ? ቤት ትምህርቲ? ዳኢመን ዑለማእ እንታይ ክብሉ ንሰምዖም? ረመዳን መድረሳ እዮም ዝብሉኻ። ረመዳን ቤት ትምህርቲ እዩ። ንምንታይ እዩ? እቲ ዝለዓለ ደረጃ ኣብ ረመዳን ዘሎ እንታይ እዩ? ዝለዓለ ዘሎ ጾም እዩ። እዛ ጾም እዚኣ ንኽንደይ ነገራት እያ ተብለካ፣ ተምህረካ። ሕጂ ርኢኻ፣ እዚ ንእሽተይ ቆልዓ ቀዳማይ ክፍሊ ክኣቱ ከሎ፣ ደንቆሮ ዘይፈልጥ ዝነበረ ክኣቱ ከሎን መጨረሽታ ዓመት ክትሪኦ ከለኻን እንዳተባለ፣ ወእስላማይ ድማ ረመዳን ክኣቱ ከሎ ብሓደ ቅርፂ ይኣቱ፣ ካብ ረመዳን ክወፅእ ከሎ ድማ ካልእ ዓይነት ኮይኑ ይወፅእ። ከመይ? እወ። ሕጂ ምሽ ኢኻ ትብለኒ ኣለኻ፣ እቲ መተሓላለፊ ናይ ደም፣ እቲ ጾም ክትኮን ከለኻ፣ ክትጠሚ ከለኻ፣ ክትጸምእ ከለኻ ይጸብብ እዩ። ሕጂ ሸይጣን ኣብኡታት ዘዕንድር ዝነበረ ዕድል ኣይረክብን እዩ። ሕጂ እንታይ እዩ ዝኸውን ዘለኻ? እቲ ልብኻ ጽፉፍ ይኸውን ኣሎ። ቅሳነት ትረክብ ኣለኻ፣ ህድኣት። እንታይ ትኸውን ሽዑ? እቲ ጠባይካ ይጥዕም፣ እቲ ቃልካ ይጥዕም፣ ዓይንኻ ጽቡቅ ክትርኢ ትፈቱ፣ ካብ ሕማቅ ክትክልከል ትፈቱ፣ እዝንኻ ከምኡ፣ መልሓስካ ከምኡ። ስለዚ እንታይ ኢልካ? ወኢን ሳበሁ ኣሐዱን ኣው ሻተመሁ ፈልየቁል ኢኒ ምርኡን ሳኢም። ወኣይትመልሰሉ ኢልካ። እስኻ ንምንታይ ኢኻ? ኣነ ጸይመ እየ ዘለኹ። ጸይመ፣ እቲ ጾም ጸይመ እየ ዘለኹ ድማ ኣይፍቅደለይን እዩ ከምዚ ክገብር። ስለዚ እንታይ ኢሎም ሰለፍ ሳልሕ? እንታይ ኢሎም? ኢዛ ሱምተ ፈልየሱም ሰምዑክ ወልየሱም በሰሩክ ወልየሱም ሊሳኑክ ወልየሱም ቀልቡክ። ያ ሰላም። ሕጂ ርኢኻ፣ እዚ ኩሉ ንሕና እንታይ ድዩ ዝበዝሕ ክንፅይቀሉ ንቃለስ ብምንታይ እዩ? በዚ ጀዋርሕና እንድዩ፣ ብዓይንና፣ ብእዝንና፣ ብመልሓስና፣ ብልብና፣ እዚ እንድዩ ከብሎ። ሕጂ እንድሕር እቲ ጾም ጥራሕ ናይ ብልዕን ናይ መስተን ናይ ሰበይትን ጥራሕ ከም ዘይምዃኑ እንድሕር ይርድኣና ኮይኑ፣ ብሓፋሹ ቤት ትምህርቲ እዩ። ንኹሉ እዩ ዝዕግሶ። ዓይንኻ ይመሃር፣ እዝንኻ ይመሃር፣ መልሓስካ ይመሃር፣ ልብኻ ይመሃር። ሽዑ ኣብዚ ረመዳን ከምኡ ኢልካ እንድሕር 30 መዓልቲ፣ እንድሕር 30 መዓልቲ ተማሂርካ፣ ከምዚ ደውራት ተድሪብያ ዝብልዎ፣ 30 መዓልቲ ምስ ኣሕለፍካ፣ ሽዑ ካብኡ ክትወፅእ ከለኻ፣ እወ የምኪን 100% ኣይትቕየርን ትኸውን፣ ላኪን 30%፣ 40%፣ 50% ንዕኡ እንድሕር መቐፀልታ ጌርካሉ፣ መን ሳመ ረመዳን ወኣትበዐሁ ስተ ምን ሸዋል፣ ድሕር ቀፂልካሉ ድማ እቲ ጉዳይካ ብዝያዳ እንዳ በርከተ ኸይድ። ሕጂ እንታይ ትኸውን ኣለኻ? ዓብዪ ትምህርቲ ቀኒኻ፣ ፅቡቕ ተጠቂምካ፣ ፅቡቕ ተማሂርካ፣ ፅቡቕ ሰጒምካ፣ እቲ ተቅዋ ኣላህ ዓዘ ወጀል ናብኡ ኣፀቢቕካ ትቐርብ ኣለኻ ማለት እዩ ኢና ንብለካ። ያ ሰላም። ስለዚ ኢና ቤት ትምህርቲ እዩ። ያ ሰላም። ረመዳን ቤት ትምህርቲ እዩ፣ ብሓቂ ቤት ትምህርቲ እዩ። እዋ፣ ሰብ ድሕር ደኣኒ ሊላሂ ተዓላ ተፀይሙ፣ ሊላሂ ተዓላ ሕማቕ ዘረባ እንድሕር ገዲፉ፣ ነዓም። ሊላሂ ተዓላ ሕማቕ ነገር ኣይርእይን ብዓይኑ፣ ሊላሂ ተዓላ ልቡ ቅርሕንትና ንሕዋቱ ኣይሕዝን፣ ሊላሂ ተዓላ ጥዑም ሰብ ክኸውን ከሎ፣ እዚ ምነል ሙተቂን ኮይኑ ኣሎ ማለት እዩ። እወ፣ እንታይ፣ እዚ ሕጂ ደኣሉ፣ ነስኣሉ ላህ ኣልዓፍያ፣ ዝግደፍ ዘሎ እምበሪ፣ ኣብ ሃገርና ቀደም ረመዳን ክኣቱ ከሎ፣ እንዳ ፍላን ፍላን ተባኢሶም ኣለዉ። ረመዳን ክኣቱ ከሎ ከምዚ ኢልኩም ተብሉ፣ ንምንታይ እዮም? ተዕዚም ሊሃዛ ሻህር። ስብሓንላህ። ሊኣኑ ከምዚ ዝበልኩኻ፣ እዚ ረመዳን ፍዕለን ብሓቂ ቤት ትምህርቲ እዩ። ከምዚ ነይሩ ብዓድና የተዓርቁ ነይሮም ሰብ። ዋ። ነውሪ እዩ፣ ነውሪ። ስቕ ኢልካ ኣይሕለፍን እዩ። እዞም ዓበይቲ፣ ዋ፣ ኣንታ ፍላን ፍላን እኳ ተባኢሶም እኳ እዮም ዘለዉ፣ ተቃይሞም እዮም ዘለዉ። ከይዶም ይዛይርዎ፣ ኣንታ ፍላን ጽባሕ እኳ ረመዳን እዩ። እሞ እንታይ እዩ? ሰማሕ፣ ምስ ሓውኻ ሰማሕ፣ ሰማሕ ክትባሉ፣ ኸላስ መርሓባ። ሓተ ትመፀሉ ኣለኻ ማ ላ ኣይብለካን እዩ። ሊኣኑ ጽባሕ ንጎ ረመዳን ኣትዩ ከሎ፣ ከምዚ ኢልካ ክትኣቱ እዩ፣ ከምኡ ኢሉ እዩ ኣብ ልቡ ዝሓድር። ስለዚ ዓፉ ናይ ረቢ ስለ ዝደሊ፣ ዓፉ ኣይዋ። ከዓ ንሰብ እብል። ስለዚ ርኢኻ፣ ንሕና እዚ በዚ ወገን ጥራሕ ኢና ጠቒስና ዘለና። ብኻልእ ወገናት ድሕሪ ኣምፂናዮ፣ እዛ ሓለቃ እዚኣ ኣይትኣኽለናን እያ። ቤት ትምህርቲ ከም ምዃኑ ረመዳን። ኣምፃዮ፣ ኣምፃዮ። ብናይ ጥዕና ጉዳይ ኮይኑ፣ ብናይ ጠባይ ኮይኑ፣ ብናይ ታሽሙ ናይ ሕውነት፣ ናይ ሕብረተሰብ። እንታይ ኢኻ ትርኢ ሕጂ? ፍላን እንዳ ፍላን ይዕድምዎም ከፍጥሩ፣ መን ፈጠረ ሳኢመን፣ ርኢኻ ኣለኻ? ይተሓባበሩ፣ ኣብቲ መስጊድ ገለ ጉዳይ ይግበር፣ ተፍጢር ሳኢሚን ይግበር፣ ከምዚ ናይ ረመዳን ጉዳይ እንድሕር ዘተ ኣሎ ኮይኑ ይካየድ። ክንደይ ነገራት እዩ ዘለዎ። ስለዚ ሻህር ረመዳን ብሓቂ እንድሕር ፍዕለን እንድሕር ነስተውዕል ኮይንና፣ ብሓቂ ቤት ትምህርቲ እዩ፣ ብኩሉ ወገን እዩ ዝጠቕመና። ብኩሉ ወገን፣ ሓታ ብናይ ሰቃፋ ኢልካ፣ ናይ እቅትሳድ ኢልካ፣ ናይ ኩሉ፣ ኣብዚ ረመዳን ደይኮኑ ናይ ሳምቡሳ ድብሉ ድሸጡ ትረክብ፣ ናይ ሻርባ ድሸጡ ትረክብ፣ ናይ ዓሲራት ድሸጡ ትረክብ። እቅትሳድየን ከማን ርኢኻ? ይረኽቡ። ረመዳን ከማን ናቶም ኣብኡ ይረኽቡ እዮም። ዋህ፣ ዋህ። ርኢኻ ኣለኻ? ረመዳን ኩሉ ሰብ ስለዚ ስብሓንላህ፣ ሻህር ረመዳን ናይ ጥዕና ጉዳይ ተሪኢኻዮ፣ ከምዚ ክንሰምዖ ዝቐነና፣ እቲ ዶክተር ኻልድ መፂና ከሎ እንታይ ይብለና ነይሩ? ክትፀውም ከለኻ ልዕሊ 10 ሰዓት ስኒ በክቴርያ ትውለድ። እዛ በክቴርያ እዚኣ ነቲ ኣልኸላያ ሰረጣንያ ኣብ ኩሉ ተኣሽሙ ሰውነትካ ዳህሲሳ በሊዓ በሊዓ ተኣሽሙኻ ተውፅኦ። ቀልቀል። ኣይወ፣ ስለዚ ረመዳን ያ ጀማዓ ብሓቂ፣ ብሓቂ፣ ያኒ መድረሰ ሙተካሚላ እዩ። ማሻኣላህ፣ ንኩሉ ተባረከ። ዝጠቕልል እዩ። ኣብ ሰላትና ተኾንካ፣ ኣብ ሕውነትና ተኾንካ፣ ኣብ ገንዘብ ምውፃእ ሰደቃ ኾንካ፣ ኣብ ኩሉ ረመዳን ኩሉ ኸይራት ኣብኡ እዩ ዘሎ። ንምንታይ ጠይብ ረቢ ከፋራ ገይርዎ? ከምዚ ሕጂ ክጠቕሶ ዝጸናሕኩ ናይ ቀትል ነፍስ፣ ናይ ስብሓንላህ። ዚሃር፣ ናይ ኣብ ግዜ ረመዳን ሰበይቱ ዝተጋሰሰ፣ ኣብ ብዝተፈላለየ ዓይነት። እወ። እወ። ቀዳማይ ነገር ረብል ዓለሚን ስብሓነ ወተዓላ መቕጻዕቲ ናይ ገለ ጉዳይ ዝገበርናዮ ክገብረልና ከሎ መቕጻዕቲ እዩ። ኣብ ነፍሲ ወከፍ ድማኒ ጠቓሚ እዩ። ኣነ ሕጂ ተጋግየ እንድየ ከምዚ ገይረ ዘለኹ፣ ወይ ከም ዝብለልካ ማሕላ ኮይኑ፣ ወይ ንሰበይተይ ከምዚ ኢለያ ኮይኑ፣ ወይ ንሰበይተይ ተጋሲሰያ ኮይኑ፣ ጌጋ ጌጋ ተቢለ ዘለኹ። ንዓ ረብል ዓለም ክእርመኒ በታ ጾም ገይሩ እዩ ዝእርመኒ። ቀዳማይ ነገር፣ ቀዳማይ ደረጃ ኣብ ድበዝሕ ተሪኢኻ ዕትቂ ረቐባ እዩ ዘሎ። እዚ ዕትቂ ረቐባ ድማ ናቱ ዕትቂ ርእሱ ረቐባ እንታይ ማለት እዩ? እወ፣ ንሓንቲ ባርያ ወይ ንሓደ ባርያ ገዚእካ ናጻ ክተውፅኦም። ተማም። እዚኣ ከፋራ ናይቲ ዝገበርካዮ ማለት። ጠብዓን ነዚ ጉዳይ እዚ ተሪኢኻዮ፣ ጠቕሚ ንዓኻ ካብቲ ጌጋ ተጋጊኻ ኣለኻ ትገላገል። ነቲ ባርያ ድማኒ ካብቲ ባርነት ዘለዎ ድማ ናጻ ተውፅኦ። ያ ሰላም። ሊኣኑ ኣሸሪዓ ኣልእስላሚያ ረብል ዓለሚን ስብሓነሁ ወተዓላ ነዞም ባሮት ዘለዉ፣ ምፍታእሽሙ ጠብዓን ሕጂ ዳርጋ የለን ማለት እዩ። እቶም ቀደም ዝነበሩ ኣብቲ ባርነት ክቕመጡ ኣይደልዮምን ነይሩ ስብሓነሁ ወተዓላ። ናጻ ክኾኑ እዩ ዝደሊ። ናጻ ክወፁ እዩ ዝደልዮም። ስለዚ ከም ዝኣመሰለ ጉዳይ ገይሩሎም። ስለዚ ኣብ ድበዝሕ ተሪእናዮ ዕትቂ ረቐባ እዩ ዝብለካ። ድሕሪኣ ኸ ድበዝሕ ድማ ተሪእኻዮ ድማ ስያም፣ ጾም። እዛ ጾም እዚኣ ክትጸውም ከለኻ ካብቲ ዝገበርካዮ ጉዳይ እቲ ነብስኻ ክጸፍፍ፣ ክሃድእ፣ ሰጥ ክብል፣ ዓቕሊ ክትገብር ምእንታን ጹም ኢልካ። ናይ 2 ወርሒ፣ 2 ወርሒ ኣካታቲልካ ክትጸውም፣ 2 ወርሒ ኣካታቲልካ ክትጸውም። 2 ወርሒ ኣካታቲልካ ክትጸውም ከለኻ ድሕሪ ሕጂ ከምዚ ኢልካ ኣይትደግምን ኢኻ። ቀዳማይ ነገር፣ ካልኣይ ድማ እታ ነፍስኻ ድማ ትእደብ። ትእደብ። ናብ ረቢ ትቐርብ። ብዝያዳ። ስብሓንላህ። እዋ፣ ርኢኻ ኣለኻ? ስለዚ ረቢ ልዓለሚን ስብሓን ወተዓላ ኣብዚ ኩሉ ጉዳይ ከምዚ ክገብር ከሎ ንሕክማ እዩ ገይርዎ። ተዘይደሊ ረቢ ዓብዪ እምኒ ተሰከም 60 መዓልቲ ምበለና። ስብሓን ወተዓላ። ኣይ፣ ኣልዓማል ሻቅ ምስ ብሉኻ፣ ተዘይደሊ ክብር ጎይታ። ተዘይደሊ፣ መሰለን ክንደይ ነገራት ኣሎ። ላኪን ካብዚ ኩሉ እንታይ ሓድዩ ክብር ጎይታ? ጹም 60 መዓልቲ። ጾም ማለት ድማ ካብ ኩሉ ነገራት ሕማቕ ምግዳፍ ማለት ከም ዝበልካዮ ጥራይ መስተን ኒካሕን ታሽሙ ጥራይ ኣይኮነን። ብሓቂ ጾም፣ ብሓቂ ጾም። ብሓቂ ጾም። من لم يدع قول الزور والعمل به والجهل فليس لله حاجة في أن يدع طعامه وشرابه. እወ፣ እንድሕር ስቕ ኢልካ ሰፋህፋህ ክትብል ኮንካ፣ ክትሕሱ ኮንካ፣ ብሓሶት ክትምስክር ኮንካ፣ ንምንታይ ትጸውም ኣለኻ? ረቢ ልዓለሚን ከጥምየካን ከጽምኣካን ኣይኮነን ደልዩ ዘሎ። ረቢ ልዓለሚን ደልይካ ዘሎ ነዚ፣ እዚ ከምቲ ዓንቶይ ዝበልናዮ ነቲ ደም ናይ ታእሹ ክጸብብ ምእንታን፣ ኣብኡ እንከለኻ ድማ ዓይንኻ፣ እዝንኻ፣ መልሓስካ ኩሉ ሰጥ ክብል ክጸውም። እወ፣ ፈራሕ ረቢ ንክትከውን። ኣይዋ። ፈራሕ ረቢ ተኾንካ ድማ ንስኻ ብልፍዕል ወልይ ምን ኣውልያ ኣላህ ኢኻ። ስብሓንላህ። እወ። እዚኣ ወልይ ምን ኣውልያ ኣላህ ንብል ከለና ሸኽ መሓመድ፣ ስብሓንላህ፣ ኣብ ምንታይ የእትወኒ እዚ ነገር እዚ የዘኻኽረኒ? ድሕር ንሕና ነቲ ታሪኽ ናይ እስላም መጽናዕቲ ተጌርና ንርኢ፣ ረበል ዓለሚን ኣብ ወርሒ ረመዳን ክንደይ ዓወት፣ ክንደይ ዓወት ሂቡ ንደቂ እስልምና። እቲ ኣብ ወርሒ በድር፣ ኣብ ወርሒ ረመዳን፣ ማዕረከት በድር ረቢ ስብሓን ወተዓላ ንበዓል ሰሓባ ዓወት ሂብዎም። ኣብ ማዕረከት ልፈትሕ፣ ፈትሒ መካ። ፈትሒ መካ ረቢ ኣዕውትዎም። ኣብ ካልእ እውን፣ ያኒ፣ ድሕሪ ደኣኒ ኣንቢብናዮ ወተዘኻኺርና፣ መሊኡ፣ መሊኡ ኣሎ። መሊኡ እዩ፣ ኩሉ ድማ ኣብ ወርሒ ረመዳን። መሊኡ፣ ናም። እዚ ሕጂ እንታይ ማለት እዩ? ንምንታይ ሲ ኣብዚ ወርሒ እዚ ረቢ ስብሓን ወተዓላ ሰብ ጸይሙ ከሎ፣ ያ ሰላም። ሻህር ራሕማ፣ ሻህር መቕፊራ ከሎ ሲ ከመይ ኢሉ ረቢ የንሰረና ኣሎ? እንታይ እዩ ትርጉሙ? እወ፣ ስብሓንላህ፣ ኣብዚ ወርሒ እዚ፣ ቀዳማይ ነገር፣ ወርሒ ናይ ትህኪት ኣይኮነን። ቀዳማይ ነገር። ሊኣኑ ሊልኣሰፍ ኣብዚ ኣልዑሱር ኣልሙተኣኺራ ከምዚ ናይ ትህኪት ሞይትካ ክትድቅስ ትደሊ፣ ኹሙል፣ ከምኡ ኣይኮነን። እዚ መዓርክ እዚ ተረኣኻዮ፣ ነዚ ጉዳይ እዚ እዩ ዘርእየካ። ያኒ ነሻጥ ጌርካ ኣብቲ ጉዳይ ናይ ጂሃድ ከማን ኣብኡ ክትኣቱ ትኽእል ኢኻ። እወ፣ የፍቅደሎም እዩ ከፍጥሩ። ላኪን ሩሕ ረመዳን እሞኒ ይጽንሓልና ክሳብ ዝሓልፍ ኢልካ የለን። ኣብኡ ኣብቲ ግዜ እቲ፣ ክንደይ ካብተን ዝበላ፣ ኣነ ዝበላ መዓርክ ኣብ ረመዳን ተኻይደን። ስብሓንላህ። ሪኢኻ ኣለኻ? ስለዚ ከምዚ ከም ምዃኑ ዕላማ የርእየና። ካልኣይ፣ ኣብዚ ወርሒ እዚ እቲ ኢማን ንላዕሊ ሓፍ ኢሉ ከሎ፣ ሽዑ ኢኻ፣ ያላ ተወከሉ ዓላ ላህ፣ ጃሂዱ ፊ ሰቢልላህ ክትብሎም ትኽእል። ሪኢኻ? ሊኣኑ ኣብዚ፣ ኣብ ሻህር ረመዳን ኣልሙባረክ እቲ ጸይሙ ውዒሉ፣ እቲ ናብ ረብል ዓለሚን ቀሪቡ፣ ተቕዋ ናይ ረብል ዓለሚን ከሲቡ ከሎ፣ ኣብዚ ግዜ እዚ ንዓ ኣብ ድኾነ እቶት ኢልካዮ ክኣቱ ይኽእል እዩ፣ ዋላ ሓንቲ የብሉን። እወ፣ እዚ ትበልካዮ ማዕና ተቐቢልናዮ። ሳልሳይ ማዕና እውን ኣሎ መስለኒ ኣነ ዝብል፣ ድሕር ትኢደኒ ተኾንካ፣ እቲ ዓወት ኩሉ ሻዕ ካብ ረቢ እዩ። ላ ሸክ። ወመ ነስሩ ኢላ ምን ዕንዲላህ። ረቢ ድማ ንማንም ሰብ ኣይኮነን ነስሪ ናቱ ድህብ። ሰሒሕ። ንኣውልያ ሳሊሒን መንገዱ ድሓዙ፣ إن تنصروا الله ينصركم። ናም። ወቶም ባሮት ድማ እቲ ዝበለጸ ግዜ ናብ ረቢ ቀሪቦም ኮይኑ ዝረኽብሉ እዋን መዓስ እዩ? ረመዳን። ረመዳን። ስብሓንላህ። ኣብዚኣ መወሰኽታ ሃበለይ ሸኽ መሓመድ። እወ፣ እዚ ትብሎ ድሕር ዘለኻ ትኢደኒ ትኾንካ። እዚ ብሓቂ ይድግፈካ እየ፣ ኣኪድ። ዘረባ የብሉን። እንታይ እዩ ዘሎ ምስለካ? ረብል ዓለሚን ስብሓንሁ ወተዓላ፣ ኣብ ድኾነ ጉዳይ ናይ ቃልሲ ናይ ጂሃድ፣ ኣስላማይ ድኾንካ፣ ናይ ዝኾንካ ኣይኮነን። ብሽም ኣስላማይ ዝኾንካ ኣይኮነን። ኣስላማይ ብሓቂ ዲኻ? እዋ። ኢማን ብሓቂ ኣለካ ድዩ? ቀረባ ዲኻ ናብ ረብል ዓለሚን? ቀረባ ተኾንካ ምሽ ብነብስኻ ኣቲኻ ክትውድኦ፣ ረብል ዓለሚን ከማን ሓገዝ ረድኤት ካብ ሰማይ ይሰደልካ። ስብሓንላህ። ስለዚ ኣብ ማዕረከት በድር ኣልኩብራ ካብ ጅብሪል ዓለይሂ ሰላቱ ወሰላም ወሪዱ፣ ወሪዱ፣ ካልኦት ምስኡ መላእክት ወሪዶም። ክንደይ ኣሻይሕ ዝኾኑ ወሪዶም ምስ ሰይድና መሓመድ ዓለይሂ ሰላቱ ወሰላም ነቶም ኣሰፍዋ ጽፉፋት ዝኾኑ ሰሓባ ሊላህ ኢሎም ዝወፁ፣ ያኒ ቀረባ ዝኾኑ ናብ ረብል ዓለሚን ዝኾኑ ሰባት ስለ ዝኾኑ፣ ኣውልያ ናይ ረብል ዓለሚን ስለ ዝኾኑ፣ ረብል ዓለሚን ደጊፍዎም። ያ ሰላም። أيدهم بنصره سبحانه وتعالى. ያ ሰላም፣ ያ ሰላም። ወረብል ዓለሚን ስብሓነሁ ወተዓላ እንደኾነ ደገፌት ኣይገብረሉን ኢላ ከም ዝኣመኑ። ጠብዓን ከምዚ ክንብል ከለና ኣብ ገለገለ መዓርክ እቲ ድንጉይ ዝበለ ካብ ድሕሪ ሰይድና መሓመድ ዓለይሂ ሰላቱ ሰላም እወ ልክዕ ከምቶም ናይቶም ሰሓባ ኣይኮኑን። ግን እቲ ጉዳይ ዘነበርዎ ሽዑኡ እቲ ልቦም ምስ ረብል ዓለሚን ጥራሕ ጠሚሮሞ። ከምኡ ምስ ኮኑ ድማ ረብል ዓለሚን ኣይገደፎምን፣ ሓጊዝዎም። ሓጊዝዎም ኣብቲ ግዜ እቲ ድማ ረብል ዓለሚን ወፊቖም ኣቢሎም ተዓዊቶም ማለት እዮም። ስለዚ እቲ ዊላያ ሓደ ደረጃ ኣይኮነን፣ ደረጃት እዩ። ግን ኣብቲ ግዜ ዘለኻዮ፣ ኣብቲ ኩነታት ዘለካ ከም ዝኣመሰለ መልክዕካ ክኸውን ከሎ ረብል ዓለሚን ኣይገድፈካን እዩ፣ ክሕግዘካ እዩ። ስለዚ ረመዳን ያኒ ዓቢ ዕድል እዩ ንኹላህና ኣውልያ ሊላህ ክንከውን። ያ ሰላም። ተቐሪብና። ክቡራት ሰማዕትና፣ ጥዑም ዘረባ ሰሚዕና ካብ ሼክ መሓመድ ዓብደላ፣ ጀዛሁላሁ ኸይራን። ንእሽተይ መሰጋገሪ ኣላትና፣ ኣሪሕኩም ኣይትኺዱ፣ ክምለሰኩም ኢና እንሻኣላህ። شهر رمضان الذي أنزل فيه القرآن هدى للناس وبينات من الهدى والفرقان. እቶም ድጾሙሲ ኣብ ክንደይ ይምቀሉ? ረመዳን ክኸውን ከሎ እዛ መስጊድ ምልእ ትብል። እንታይ ጠቕምታት ኣለዎ ካብ ጾም? እቲ ረቢ ስብሓነ ወተዓላ ጾም ፈርዲ ዝገበሮስ እንታይ ሕክማ ኣለዎ? እቲ ሙንከራት እከይ ዝኾነ ተግባራት ክትገድፍ ኣለካ። ነቢ ስ ሰለም ወሲዎም ንሸባብ እቶም መናእሰይ ተመርዓው ኢሎም፣ ድሕር ደይከኣልኩም ከጽሙ እሱ እቲ ሻህዋ ናኩም የብል እዩ። እቲ ልቢ ቅሳነት ይረክብ። ገሊኦም ሕጂ ወላሂ እዛ ወርሒ ረመዳን ሃሩር ስለ ዝኾነት ኣነ ገይሸ እሞኒ ከፍጥር ዳሕራይ ክቐድዮ እየ ዝብል፣ እዚ ዑዝሪ የብሉን። እዚ ጾም እዚ ጾም ናይ እስላም እዩ። ወርሒ ረመዳን ዘርከበ ክጸውም ኣለዎ። ሰይድና መሓመድ ዓለይሂ ሰላም እንታይ ኢሎም? شرف المؤمن قيامه بالليل ኢሎምና። ሸረፍ ክብሪ ናይ ኣስላማይ ኢማን ዘለዎ ሰብ قيامه بالليل። ምኽንያት ናይ ኢፍጣር ኣብ ረመዳን ብዙሕ እዩ። ናይ ሕማም ኣሎ፣ ናይ መገሻ ኣሎ፣ ናይ ጥንሲ ኣሎ፣ ናይ ሕርሲ ኣሎ፣ ናይ ወርሒ ኣበባ ናይ ደቂ ኣንስትዮ ኣሎ፣ ዝተፈላለየ እዩ። ብንእሽቱ ድሕር ደየልመድናዮ ቆልዓ ከሎ ከድካ ኢድ ዓባይካ ስዓማ ተደልካዮ ምስ ዓበየ ዋላ ግልጽ ኣይብላን እዩ። ሊኣኑ ኣይለመደን። 11 ሰጊድና ወይ 13 ሰጊድና ወይ 23 ሰጊድና ንሕና ኣብቲ ከባቢ ናይ ሱና ኣብኡ ኢና ዘለና ማለት እዩ። ካብኡ ኣይወፃና። ኣቦን ኣደን ዝናብዮም የብሎምን፣ ዝኸፍለሎም የብሎምን። ኣነ ወዶም፣ ኣነ ጓሎም፣ ንሕና ኢና ንብሎም። ንሕና ኢና ንናብዮም። ወዳሕራይ ከምኡ ክትገብር ከለኻ እዚ ዓቢ ሸረፍ። ኢጥዓም። ዳኢመን ኣብ ንሱስ ሸሪዓ ኢጥዓም ክብለካ ከሎ፣ ብልዒ ኣብልዕ ክብለካ ከሎ፣ ጠፊእዎ ኣይኮነን ገንዘብ ሃብ ክብል። ላ፣ ኢጥዓም ማለት ኢጥዓም ማለት እዩ። ድሕሪ ክልተ ረክዓ ኣሽሃዱ ኣን ላ ኢላሃ ኢላላህ ከምኡታ ትብሉ። ኣብዚ ዓዲ ኣሰላት ዓለ ነቢ ገብሩ። ሓቂቀተን ኣብቲ ሱና ተመሊስና ግልጽ ኢልና ተርኢናዮ ከምኡ ዝኣመሰለ የለን። ኣብ ወርሒ ረመዳን በረካ ናይ ቁርኣን ንስኻን ቤተሰብካን ኮይንኩም ስምዑ። ክትቀርእ እንከለኻ ደው ኣይትበል፣ ቅራእ መሊስካ። ትርጉም ናይ ቃላትን ተፍሲሩን ብቐሊል እንዳፈለጥካዮ ክትከይድ ኢኻ። ናይ ኣላህ ዘረባ ክትርድኦን ከተስተማቕሮን እንተኽኢልካ፣ እቲ ኣያት ኣብ ህይወትካ እንተትመዝኖ፣ ኣብ መዓልታዊ ህይወትካ ብተግባር ቁርኣን ክትመሃር ኣትሪርካ ሓዞ። ኣብ ረመዳን መዓልታዊ ካብ ቁርኣን ቅራእ። ድሕሪ ረመዳን እውን እንተኾነ ናይ ኣላህ መጽሓፍ ቁርኣን ኣይትግደፎ። ምቕራእን ምርድኡን ምስ ተግባራዊ ስራሕን። شهر رمضان الذي أنزل فيه القرآن هدى للناس وبينات من الهدى والفرقان. بسم الله الرحمن الرحيم. ክቡራት ሰማዕትና ተመሊስናኩም ኣለና። ሸኽ መሓመድ ረቢ ይብል ኣብ ክቡር ቁርኣኑ፣ كتب عليكم الصيام كما كتب على الذين من قبلكم لعلكم تتقون. መን እዮም እቶም من قبلكم ዝብለና ዘሎ ክቡር ጎይታ? ንምንታይ ኸ كما كتب على الذين من قبلكم ኢልና? እቲኣ ድማ ኢልና أياما معدودات። የሬት ኣተኣሳስር ኣቢልካ ተብርሃልና። ስብሓንላህ ረብል ዓለሚን ስብሓነሁ ወተዓላ ዝኾነ ትእዛዝ ደይለመዶ ሰብ ክመፁ ከሎ ከምዚ ከቢድ ገይሩ እዩ ዝሪኦ። ስለዚ ኣብዚ እንታይ ኢሉ፣ يا أيها الذين آمنوا كتب عليكم الصيام لعلكم تتقون ተትብል مباشرة يمكن እቲ ሰብ ኣብ ልቡ ምስ ተሰምዖ ነይሩ፣ ከመይ ኮን ክኸውን እዩ፣ ክኸብደና እዩ፣ ከብለና እዩ፣ يمكن ኣብ ኣንፀርፅሮት እውን ክኣቱ ممكن ክኽእል እዩ። ላኪን ኢልዎም كما كتب على الذين من قبلكم፣ እዞም قبلكم ዝብሎም ዘሎ ስብሓነሁ ወተዓላ ኩሎም ቶም أمم ቅድሜና ዝነበሩ የሁድ ድዮም፣ ነሳራ ድዮም፣ ቀውም ሳልሕ ድዮም፣ ቀውም ሁድ፣ ብተፈላለየ ኩላህና ጸይምና ኢና። እቲ ጻውማና ይፈላለ ይኸውን፣ ግን ኣብ መጨረሽታ ጾም ኣሎ። ሪኢኻ ኣለኻ? ስለዚ ረብል ዓለሚን ምእንትን ካይከብድ ኢሉ كما كتب على الذين من قبلكم። كما كتب على الذين من قبلكم ክብለካ ከሎ ዝተፈላለየ ዓይነት ተኣሽሙ ለመሳት ትወስድ። ቀዳማይ كما كتب على الذين من قبلكم ክብለካ ከሎ እቲ ዲን ሓደ ከም ምዃኑ፣ እቲ መሰረት መበገሲ ናይ ዲን ኩሉ ሓደ ከም ምዃኑ። ኩላህና እስላም ኢና። ኩላህና እቲ መበገሲና ሓደ እዩ። ሰይድና መሓመድ ዓለይሂ ሰላቱ ወሰላም እንታይ ኢልና? الأنبياء إخوة لعلات. دينهم واحد وشرائعهم شتى. ኣይዋ። ኢኻ ንምንታይ እዩ ዝብለካ ኣሎ? እቲ ኣሳስ ዲን መሰረት ናይ ተውሒድ ናይ ሸሪዓ ካብ ረብል ዓለሚን ከም ዝውሰድ ኩሉ ሓደ እዩ። ግን እቲ መካየዲ መምርሒ ዝተፈላለየ ዓይነት እዩ። ናይ የሁድ ንበይኖም ኣለዎም፣ ናይ ነሳራ ንበይኖም ኣለዎም። እዚ ድማ ከምኡ እዩ ዘረዳእካ ዘሎ። እኑ كما كتب على الذين من قبلكم፣ እቶም ቅድሚኹም ዝነበሩ ከማን ሓደ ዲን ስለ ዝኾንኩም፣ ሓደ መበገሲኹም ስለ ዝኾነ፣ እቲ ጾም ከማን ንዓኹም ተፈሪዱልኩም ኣሎ ብለኩም ኣሎ። ካልኣይ፣ ስብሓንላህ ረብል ዓለሚን፣ كتب عليكم الصيام ኢልና። كتبت عليكم الصيام ኣይበለና። ንምንታይ? ኣብዚ ድማ ያኒ መልሐዝ ጀሚል ኣሎ። ትፈልጥ ኢኻ ኣብ ቋንቋ ዓረብ፣ المبني لما لم يسمى فاعله ኣለካ። ያኒ እቲ ገባራይሲ ሽሙ ኣይዝከርን። ኣብዚ ድማ ኢልካ كتب عليكم። ሪኢኻ ኣለኻ? ኢልካ ዑለማ እንታይ ኢሎም? ድኾነ ትእዛዝ ክብደት ንሕር ኣለዎ ኮይኑ፣ መሸቃ ንሕር ኣለዎ ኮይኑ፣ كتبت عليكم ኣይብለካን እዩ ረብል ዓለሚን። كتب እዩ ዝብለካ። ኣብ ካልእ ኣየት ንሕር ኣስተውዒልካ ከማን ኢልካ كتب عليكم القصاص ኢልካ። ሪኢኻ ኣለኻ? ቅሳስ መቕተልቲ ስለ ዘለዉ كتب ኢልካ። كتبت عليكم القصاص ኣይበለን ስብሓነሁ ወተዓላ። በይነማ ኣብ ጽቡቕ ጉዳይ፣ መበሸሪ ጉዳይ፣ كتب عليكم القتال وهو كره لكم. نعم. ኣሎ፣ መጅሙዓት ኣያት ኣሎ። በስ ንሕና ንምሳሌ ኢና ንጠቅስ ዘለና። ስብሓንላህ፣ ኣብ ጽቡቕ ክኾን ከሎ፣ ኣብቲ ነፍሲ ኣያት ስያም ድሕር ኣስተውዒልካ፣ እንታይ ኢልካ? ፈልኣነ ባሽሩሁነ ወብተጉ ማ ከተበ ማ ከተበ ላሁ ለኩም ኢልካ። ሪኢኻ ኣለኻ? ነፍሲ ትፈትዎ ስለ ዝኾነ። ኣይዋ። ከተበ ላሁ ለኣግሊበነ ኣነ ወሩሱሊ ኢልካ። ስለዚ፣ ኣብዚ መቃም እዚ እስመ ላህ ለፍዝ ልጀላለ ኮይኑ ወይ ብሽሙ ስብሓኑ ክቡር ረብል ዓለሚን ሽሙ ኣብዚ ኣይጥቀስን እዩ። ያ ሰላም። ኩቲባ ኢልካ። ያ ሊማ ለም ዩሰመ ፋዒሉ። ያ ሰላም። ስለዚ ኣብዚ ኣያ እዚኣ ከተብቱ ዓለይኩም ስያም ኣይበለና። ኩቲባ ዓለይኩም ስያም ኢልካ። ኣደብ መዓ ኣላህ። ኣይዋ፣ ስብሓንላህ። ኣብቲ ከቢድ ስለ ዝኾነ እቲ ትእዛዝ፣ ኣይዋ። ገለ ገለ ተጋግዮም እቲ ሕማቕ ከይዛረቡ ኣብኡ ከሎ ክቡር ጎይታ ኢሉ ኩቲባ ዓለይኩም። ተማም። ሳልሳይ። ኣብዚ ድማ ናይ ረቢ ነገር ስለ ዝኾነ፣ ጥዑም ስለ ዝኾነ፣ ኣይዋ። ረቢ ሽም ዘኪሩ ኣብኣ ከለኻ ኣልሓምዱሊላህ ስለ ትብል። ኣይዋ፣ ስብሓንላህ። ያ ሰላም። ሕጂ፣ ከላም ጀሚል። ከላም ጀሚል። ድኾነ ከቢድ ድኾነ ነገር ንበይንኻ ክኸውን ከሎ ከቢድ ኮይኑ እዩ ዝስምዓካ። ተጻዒንካ እኳ ይስምዓካ። ላኪን ኩልኻትኩም ብሓንሳእ ክበሃል ከሎ ኸ? እዋ። ኣይ፣ ኩላህና ተኾይና ይፎክሰካ። ስደሓ። እንታይ ይብሉኻ? ይፎክሰካ። እንታይ ይብሉኻ? ኣልሞት መዓል ጀማዓ ራሕማ። ራሕማ ይብሉኻ። ላኪን ኢኻ እንታይ ሰብ ዘለዎ ኣራፊዱ መውት። ስብሓንላህ። ሕጂ ርኢኻ ኣለኻ፣ ረብል ዓለሚን እንታይ እዩ ዝበካ ኣሎ? ኣብሽሩ፣ ብኣኻትኩም እዩ ጀሚሩ። እቶም ኩሎም፣ ስለዚ የሁድ ኣይበለካን ወላ ነሳራ ኣይበለካን። ከማ ኩቲበ ዐለ ለዚነ ሚን ቀብሊኩም። ቅድሚኹም ጀሚሮም ስጋብ ኣደም። ቀብለና ዘለዉ ካብ ኣደም ዓለይሂ ሰላም ሚልያራት ምን ኣልበሸር። ኣዮ፣ ኩሎም እዚኦም ጸይሞም። ዓሸራት ኣልኣላፍ ምን ሰነዋት። ኣዮ። 10,000 ክሳብ 20,000 ዓመት ዝበጽሕ እኮ እዩ። ርኢኻ ኣለኻ፣ ስብሓንላህ። ስለዚ ፍዕለን እታ ነፍሲ፣ ንበይንኻ ኣይኮንካን መሓመድ፣ ንበይንኻ ኣይኮንካን ብርሃን ክበሃል ከሎ፣ ኩሉ እዚኦም ኩሎም እኮ ምሳኻ እዮም ክበሃል ከሎ ይፈኹሰካ። ዋ። ዋ። ሳልሳይ ብኣይ ዶ ክጅመር ኢኻ ትብለኒ ኢኻ። ብኣይ ዶ ክጅመር ኮይኑ? ራብዓይ ኢልካ ረብል ዓለሚን እንታይ እዩ ዝብለካ ኣሎ? ከማ ኩቲበ ዐለ ለዚነ ሚን ቀብሊኩም፣ ድኾነ ብሉጽ ነገር ከይሓልፈኩም። ያ ሰላም። ያሆ እዚኦም ጥራሕ ወረ ተትህበና ረብል ዓለሚን፣ እቶም ቅድሚኹም እኳ ይጾሙ እኳ ነይሮም ክበሃል ከሎ፣ ወንሕና ኸ ደኣ? ተኾይና ዶ ምሽ ፈዲላ ኣለዎ እዚ ጾም? እዚ ኩሉ ኣጅሪ ከለዎስ ንዓቶም ጥራይ ክኸውን፣ ንሕና ኸ እንታይ ጎዲልና? እመት መሓመድ ተባሂልና፣ እዚ ዝኾነ ዓቢ ክሓልፈና? እወ፣ ስለዚ እንታይ እዩ ዝብለካ ኣሎ? ሓቦ ግበሩ፣ እቶም ቅድሚኹም ዝነብሩ ጾይሞም እዮም ነይሮም፣ ንስኻትኩም እውን ነዚ እውን ክትረኽብዎ ኢኹም፣ ኣጅሪ ብዙሕ ኣለዎ፣ ያ ሰላም። እተዉ። ያ ሰላም። ኢሉ ረብል ዓለሚን ርኢኻ በዚ ገይሩ። ስለዚ እዛ ኩላ እዚኣ ዘረባ ኣብ ቀውሊሂ ተዓላ ኩቲበ ዐለ ለዚነ ሚን ቀብሊኩም ኢልካ። ጠብዓን እዚ ይኣኽለና እዩ ደሓን፣ እቲ ካልእ ይኣኽለና፣ ይኣኽለና። ማሻ ኣላህ፣ ማሻ ኣላህ። ጠብዓን ብድሕሪኡ ድማ መቐጸልታ ብኡ ኣቢሉ ረብል ዓለሚን ኣይበለናን። ያኒ ኩቲበ ዐለይኩም ስያም ከማ ኩቲበ ዐለ ለዚነ ሚን ቀብሊኩም ለዓለኩም ተተቁን። እዚ እውን፣ እቲ ነፍስኻ፣ ደስ ይብለካ፣ እወ ተቕዋ ክረክብ እየ፣ እዚ ክጸውም ስለ ዝኾንኩ ትብል። እዚ ኣለካ። እዚ ኣጸቢቑ የበራትዓካ። ብድሕሪኡ ድማ እንታይ ኢልካ? ኣብሽር ኣጆኻ። እዚ ክትጾሞ ኣቢልካ ዘለኻ ኣርባዕተ ሓሙሽተ ወርሒ ኣይኮነን። ሓታ ከማን ወርሒ ኣይበለካን። እንታይ ኢልካ? ኣያመን ማዕዱዳት ኢልካ። ስብሓነሁ ወተዓላ። ኢኻ ሕጂ፣ 30 መዓልቲ ክትብሎ ከለኻን ቁሩብ መዓልቲ ቁሩብተይ መዓልትታት ክትብሎ ከለኻን ሓደ ኣይኮነን። ዋ፣ ይኽተልፍ። ሕጂ እንታይ ኢሎም? ኣያመን ማዕዱዳት። ኣላህ። ኣብሽሩ ኣጆኹም። እንታይ ድየን? ቁሩብተይ መዓልትታት እየን። ክኣትዋ እየን፣ ክሓልፋ እየን፣ ወላ ሓንቲ። ስለዚ እታ ነፍሲ እንታይ ትኸውን? ቅሳነት ትረክብ። ክንደይ መዓልቲ ኢልካ? ወላሂ ኣይበለንን፣ ላኪን ቁሩብ መዓልቲ ኢልኒ። ኻላስ። ቁሩብ መዓልቲ ኢልኒ። ቁሩብ መዓልቲ ኢልካ? እዋ። እሞ ግን ኣይበለካን። ዳሕራይ ምስ ተቐበልካዮ፣ 30 መዓልቲ ክትብሎ ከለኻ፣ ደሓን፣ ኸይር ኢንሻኣላህ። እወ፣ እታ መጀመርታ እኳ። ኢነማ ሰብሩ ዕንደ ሰድመት ልኡላ። እታ መጀመርታ ስንባደ፣ እሳ ኣይትሰንብዶ። ላላ፣ ወላ ሓንቲ ደይ ቁሩብተይ መዓልቲ እየን ትብሎ። ዋ፣ ቁሩብተይ መዓልቲ ኮይነስ፣ ኣልሓምዱሊላህ። ዳሕራይ ከተብል ከለኻ፣ እወ፣ ኢኻ፣ 29 ኾና፣ 30 መዓልቲ ኾና፣ ቁሩብ ደይ ነዚ ዓመት እዚ ኩሉ ተሪኢኻዮ፣ 30 መዓልቲ እንታይ ኣለዎ? ወላ ሓንቲ። እዚ ርኢኻ ሕጂ ረብል ዓለሚን፣ ስለ እሱ ፈጣሪና ስለ ዝኾነ፣ እቲ ኩነታትና ይፈልጦ ኣብ ስለ ዝኾነ። 10 ዓመት ሲ ሓንቲ ዓመት ጽሙ ተትብለና ኸ እንታይ ምገበርና? ወረገ ኣነ ገሊኡ ሰብ፣ እስኻ እውን ከምኡ ክትብል ኢኻ ሓንሳ ሓንሳ፣ እዛ ዓመት ኩላ ረመዳን ተትኸውን ትብል። እበልዋ። ኣየ። غلط، غلط. ኣይከኣልን እዩ። ኣይከኣልን እዩ፣ ከቢድ እዩ። ኣይከኣልን እዩ። لو قال نعم سيدنا محمد لوجبت ولما استطعنا. ኣይምስተኣልና። ረቢ ልዓለሚን እቲ ስውነትና፣ እቲ ክእለትና፣ እቲ ሕምቀትና፣ እቲ ጉዳይና ይፈልጥ ስለ ዝኾነ፣ ሓንቲ ወርሒ ጥራሕ ኣዚዝልና በስ። ንምንታይ ብዝያዳ ኸማን ሓንቲ ወርሒ ክትኮን ኮላ ኣብ ዓመት መጺኣካ፣ ተሓጒስካ፣ ጸይምካ፣ ጽቡቕ ተግባር ጌርካ ምስ ወጸት ዳሕራይ፣ ዋይ፣ መዓስ ክትመጽእ ክትናፍቕ ትጅምር። ያ ሰላም። ብናፍቖት። ስለዚ ረመዳን ክኣቱ ከሎ ሰብ ተሓጒሱ ቅበሎ። ንምንታይ? ናፊቕዎ ስለ ዝኾነ። ዳይ ወርሒ ወርሒ ተትኸውን ከ ደኣ? ኣንተ መዓስ ይወጸልና? ዋ። ኣየ፣ ስብሓንላህ። ምተዓብና። ወላሂ ኣብ ረቢ ምቐረብና፣ ላኪን በቲ ኸዓ ኣይምኸኣልናዮን። ስለዚ፣ ረቢ ስብሓን ወተዓላ በቲ ንኽእሎ እዩ፣ ኩሉ ሻዕ ነዓም፣ ይእዘና። ነዓም፣ ስብሓን ላ ኣላህ። ዩከሊፉ ላሁ ነፍሰን ኢላ ውስዓሃ። ክንደይ ደካትራ ኣለዉ፣ ክንደይ ሰራሕተኛ ኣለዉ፣ ክንደይ ቦላይስ ኣለዉ፣ ክንደይ፣ ነዓም። ያኒ፣ ወርሒ ኸማነይ፣ ረቢ ሓግዘና እንዳበልካ። ብተወሳኺ፣ ሹፍ፣ ያኒ፣ ራሕማ ናይ ረቢ ልዓለሚን፣ ሓታ ኣብቲ ትሕዝቶ ናይ ጾም ከማን ኣይተብሉ፣ ኣይትሰንብዱ፣ ኣይተንጸርጽሩ። ደሓን እዩ፣ እቲ ነገር ቀሊል እዩ። ሓሚምካ ኣለኻ ብርሃን? እዋ። ኣፍጥር፣ ወላ ሓንቲ የብልካን። ካልእ መዓልቲ ትቐዲ። ኣልሓምዱሊላህ፣ ሓመምኩን፣ ጽቡቕ ኣለኹ። ረቢ ዓፍያ ይሃብካ። እንታይ ሽሙ፣ መገሻ ኣለካ? ክትገይሽ ኢኻ? ኣብሽር ኣጆኻ፣ ጹም፣ ኣፍጥር። ኣፍጢርካ ካልእ መዓልቲ። ያ ሰላም። فمن كان منكم مريضا أو على سفر ያ ሰላም። فعدة من أيام أخر። ናም። ከምኡ ኢሉ ረቢ ልዓለሚን ኣብ ኣመሓየሹ፣ ኣቃሊሉ፣ ኣጸቢቑ፣ ሸሊሙ፣ እዚ ሻህር ረመዳን ኮፍ ኣቢልና። እንታይ ኮይና ደኣ ንቕበሎ? ስብሓንላህ። ተሓጒስና ንቕበሎ። ስብሓንላህ። ነዚ ኢሉ እዩ ረቢ ልዓለሚን ከምዚታት ሂብና። ወላሁ ኣሕከሙ ልሓኪሚን ስብሓነ ወተዓላ። ጀዛኩም ላሁ ኸይራ። ብተወሳኺ ድማ ክንሓትት ንደሊ ብዛዕባ ረቢ ይብል፣ أحل لكم ليلة الصيام الرفث إلى نسائكم። ኣብዚ ኸማን ከም ዝበልካዮ እቲ ፍዕል መብኒ ልልመጅሁል፣ أحل لكم ኢልካ። ስብሓንላህ። لأنه ሓያ ስለ ዘሎ፣ أحل لكم ليلة الصيام الرفث إلى نسائكم هن لباس لكم። ደርገፍገፍ ስለ ዘለዋ እኳ ፈሊጥካ ኣለኻ። እወ፣ ሊኣኑ ክትክልከል ከለኻ ኣብዚ ኒሃኢየን ለይቲ የላ ዋላ መዓልቲ የላ፣ ኣብታ ሽሙ ትኣቱ ኢኻ፣ ብሕንፍሽፍሽ ክትኣቱ ኢኻ። ስለዚ ኢልካ أحل لكم፣ أحللت لكم ኣነ ኣይበለካን። ላ፣ أحل لكم። ያ ሰላም። ሕራይ ክተብርሃልና ኢኻ። ተወሳኺ ክተብርሃልና ኢኻ፣ هن لباس لكم وأنتم لباس لهن እንታይ ማለት እዩ? علم الله أنكم كنتم تختانون أنفسكم فتاب عليكم وعفا عنكم። ስብሓን ኣብዚ እውን ዓብዪ ትርጉም ኣለዎ። ንምንታይ እዮም እቲ ጌጋ ተጋገይዎ ሰሓባሲ? ወንምንታይ ክያነ ኢልዎ ክቡር ጌታ? علم الله أنكم كنتم تختانون أنفسكم። ዳሕራይ ድማ ኢሉ فتاب عليكم ያ ስብሓን ኣላህ። وعفا عنكم። ስብሓን፣ ረሕማ ናይ ረቢ። ثم قال فالآن باشروهن። ናም። ንምንታይ ባሽሩሁን ይብለና ክቡር ጌታ? ሰዓምወን ሕቆፍወን፣ እቲ ሙባሸራ ከምኡ ማለት እዩ። ንምንታይ ይብለና ኣብዚ ኣያት እዚ? ኣብቲ أحل لكم ኢልና፣ ኣብዚ ከዓኒ فالآن باشروهن ኢልና። ናም። وابتغوا ما كتب الله لكم። وابتغوا ድማ ما كتب الله لكم። ሓታ እቲ ሽም ናይ ረቢ እውን ነቢ ተዘኪሩ። ስብሓን ኣላህ። وابتغوا ما كتب الله لكم ድማ እቲ ዝኸተቦ ረቢ ስብሓነ ወተዓላ ሸህዋ፣ ዝኸተቦ ረቢ ስብሓነ ወተዓላ ውላድ ምሕታት፣ ዝኸተቦ ረቢ ስብሓነ ወተዓላ ብሰበይትኻ እስትምታዕ ምግባር። ሓቀ ዶ? ናም። فالآن باشروهن وابتغوا ما كتب الله لكم وكلوا واشربوا حتى يتبين لكم الخيط الأبيض من الخيط الأسود من الفجر። መጨረሽታ ኣያ ትጽንሓልና፣ እዚኣተ ምስ ኣብራህካልና ክንነግረካ ኢና እንሻ ኣላህ። እቲ ጾም ምስ ተፈረደ፣ ኣሰሓባ ረዲየላሁ ዓንሁም ጸይሞም ክውዕሉ ከለዉ፣ እቲ ነንስቶም ጅማዕ ቀጻሊ እዩ ዝመስሎም ነይሩ፣ ክልኩል። ሕጂ መጀመርታ ኮይንዎም ስቕ ኢሎም ተጸሚሞም ከቢድዎም። ገሊኦም ሕጂ እንታይ ክገብሩ ጀሚሮም? ያኒ መን ክርእየካ ኢልካ ጠርበስበስ ክብሉ ጀሚሮም። ክጋገዩ። እወ፣ ሊኣኑ ፊ ኒሃያ ሰብ እዮም። እወ። ተፈጥሮ ናይ ወዲ ሰብ ኣለዎም። ናም። ወቲ፣ ያኒ፣ ሕጂ ናብ እንታይ ኢና ኢልና ንሕና? ኣብ ጾም ክትጾም ከለኻ ኣይትበልዕን ኢኻ፣ ኣይትሰትይን ኢኻ፣ ሰበይትኻ ኣይትቐርባን ኢኻ። ካብ ሰለስተ እዚአን ዝኸበደት ኣየነይቲ እያ? ናይ ሰበይትኻ ደይ ምቕራብ እያ። ሊኣኑ ምስ ስምዒት ተኣሳሰረ እዩ። ሕጂ እሳ እንታይ መሲልዎም? ቀጻሊ ከምኡ መሲልዎም። ሕጂ ጠርበስበስ ክብሉ ምስ ረኣዮም ረብል ዓለሚን ስብሓን ወተዓላ ኢልዎም፣ ደሓን፣ أحل لكم ليلة الصيام الرفث إلى نسائكم። ጣለማ ጸይምኩም ውዒልኩም፣ ከምታ ብልዕን መስታይን ጸሓይ ምስ ዓረበት ትበልዑን ትሰትዩ ዘለኹም፣ ነንስትኹም እውን ረብል ዓለሚን ኣፍቂዱልኩም ኣሎ። ቅረብወን። ተመትዑ። ወላ ሓንቲ። أحل لكم ليلة الصيام الرفث إلى نسائكم። ድሕሪኡ እንታይ ኢልካ? هن لباس لكم وأنتم لباس لهن። ሕጂ እቲ ሊባስ ክትብሎ ከለኻ፣ እቲ ሊባስ ክበሃል ከሎ ክዳን ማለት እዩ። ክዳን ማለት እንታይ ማለት እዩ? ክዳን ማለት ሱትራን ማለት እዩ። ሊባስ ሕጂ ألبستك يعني سترتك፣ ሰቲረካ ኣለኹ ማለት እዩ። ألبست نفسي يعني سترت نفسي። ያኒ ሰበይትኻ ሱትራን ናትካ እያ፣ ንስኻ ድማ ሱትራን ናታ ኢኻ። ዝተፈላለየ ማዕና ኣለዎ። ስብሓንላህ። ስብሓንላህ። እዞም ዑለማ ረቢ ዝሃቦም ዝተፈላለየ ጥቕሚ እዮም ካብኡ ዘውፁልካ። ድሩስ። ሕጂ ኢልካ ሰበይትኻ፣ ሕጂ እስኻ ክዳን ንምንታይ ኢኻ ትኽደን ዘለኻ ክዳን? ነታ ዓውራትካ ክትሰትራ። እወ፣ እታ ዓውራኻ ካይትረኣይ ምእንታን። ሰውኣ ትበሃል ብቋንቋ ዓረብ፣ ኣሰውኣ ብልዋ። ብትግርኛ ኸ? ሰውኣ? ሕፍረት ትብልዎ ድማ። ደሓን። ርኢኻ ኣለኻ? ሕጂ እታ ታእሽሙ፣ እቲ ክዳን ትኽደኖ ኣለኻ ምእንትን ዓውረትካ ክትሰትር። ተማም። ሰውኣተክ። ሕጂ ኢልካ፣ ኣልሓምዱሊላህ። هن لباس لكم وأنتم لباس لهن። እስኻ ሰታሪ ኢኻ፣ እሳ ድማ ሰታሪ። ብምንታይ? ኩሉ ጉዳይኩም ሕማቕ ናትካ እሳ ትሰትረካ፣ ሕማቕ ናታ ድማ እስኻ ትሰትራ። ድኾነ ጉዳይ ኣብ መንጎኹም ዘሎ ኣይወፅእን እዩ። እቲ ግቡእ ማለት ኢና ንዛረብ ዘለና ሕጂ። እቲ ሰብ ዝጋገየ ዶ ኣይግድሸናን እዩ፣ ግን እቲ ግቡእ ከምኡ እዩ። ስለዚ ሰብኣይን ሰበይትን ኣብ መንጎኦም ዘሎ፣ እቶም ዝቐረቡ ሰባት ኣብ ጥቓኦም ዘሎ ኣይፈልጥዎን እዮም። ኣብ መንጎኦም ጸቢቑ ዘሎ ሓሚቑ። ምስጢር። ምስጢር፣ እዋ። ተማም። ስለዚ ምስ ሰበይትኻ ድኾነ ነገር ክህሉ ከሎ ከማን ካብታ መደቀሲኻ ትወፅእ የብላን። ሊኣኑ እስኻ ሰታሪ ኢኻ፣ እሳ ድማ ሰታሪትካ። እዚ ሓደ። እዚ ሓቂ እዩ። ስረኻ ድሕሪ ዓጢቕካዮ ዝኸፍቶ ሰብ የብሉን። ናዓም። ሰበይትኻ እያ ትኸፍቶ። ናዓም። ፈቀጥ። ሕጂ ካልኣይ ንሕር ርኢናዮ ድማኒ፣ ወዲ ሰብ ስምዒት ስለ ዘለዎ፣ ሰብኣይ እንኮዩ ወላ ሰበይቲ፣ እቲ ስምዒት ናትካ ምእንትን ካይተብል ኢልካ፣ ሰበይትኻ እያ ተኣሽሙ ተብለካ። እሳ ትሰትረካ። ያኒ ጎለ እንድሕር ተሰሚዐካ ናብ ሰበይትኻ እያ ትኸይድ። እሳ ድማ ተሰሚዕዋ ናባኻ እያ ትመጽእ። ምእንትን ከይድካ ኣብ ሕማቕ ከይተውዕሎ። ኣይዋ። ጽባሕ ንግሆ ከይድካ ከልበትበት ካይትብል፣ ላ ሰበይትኻ ኣለሃካ። ስለዚ ሰይድና መሓመድ ዓለይሂ ሰላም እንታይ ኢሎምና? እንድሕር ኣብ መንገዲ እንዳኸድካ ከለኻ ገለ ጓል ኣንስተይቲ ርኢኻ፣ ገዛኻ ተመለስ። فإنه رد لنفسه። ኣብቲ ኣብ ነብስኻ ዘሎ ተኣሽሙ ገንፊልካ ዘሎ ሰበይትኻ እታ ረብል ዓለሚን ዘፍቀደልካ፣ እሳ ሰታሪእትካ፣ ኣብዚ ጉዳይ እሳ ትሰትረካ። ጀሚል። ሳልሳይ ድማኒ ጉድለት ናይ ወዲ ሰብ፣ ድኾነ ወዲ ሰብ ካይተመርዓወ ጎደሎ እዩ። ሰበይቲ ወላ ሰብኣይ ጎደሎ እዮም። ሕጂ እዚ ጎደሎ መን እዩ ዝመልኦ? ሰብኣይ እንድሕር ተመርዕዩ ሰበይቱ እቲ ጎድለት ዘሎ ትመልኣሉ። ሰበይቲ እቲ ተመርዕያ ሰብኣያ እቲ ጉድለት ዘለዋ ይመልኣ። ስለዚ እንታይ ኢልካ? ያ ሰላም። إكمال الدين ምሽ ብለካ? ያ ሰላም። إكمال الدين ከምኡታት ዓይነት ማለት እዩ። ያ ሰላም። ኣብ ናይ መልክዕ ተሪኢኻዮ ኸ? ምሽ ክዳን ንመልክዕ ጥራሕ ንሰውኣትና ክንሰትር ጥራሕ ንኽደኖ እቲ ክዳን። ላ፣ ሕጂ ርኢኻ፣ እዚ ተኸዲነዮ ዘለኹ ናይ መቓሪባ፣ ከመልክዓለይ ኢለ እየ ተኸዲነዮ ዘለኹ፣ ትርኢኻ ኣለኻ? ሰበይትኻ ድማኒ፣ ሽኮር፣ ኣመልክዕልካ። ሰበይትኻ ድማኒ፣ ረቢ ሃይብሃብካ። ሰበይትኻ ድማኒ፣ መርሓባ። ልክዕ ከም መልክዕ ክዳን፣ ልክዕ መልክዕካ። جمالك። ያ ሰላም። تتجمل بها وتتجمل بك። ሕራይ ግዜ ስለ ዝኣኽልና ዘሎ፣ ብጣዕሚ ተጠቂምና። ንምንታይ ክቡር ጎይታ ኢልና፣ فالآن باشروهن። እወ፣ እቲ ቅድሚ ሕጂ፣ እቲ ኣሽሙ ተሓቢእኩም ክትገብሮ ትሓስቡ ዝነበርኩም፣ ኣብ ሽግር ኣብፂሐኩም ዝነበረ፣ ሕጂ ኻላስ እሱ ተሪፉ እዩ፣ ኣፍቂዱልኩም እዩ። الآن፣ ሕጂ ካብ ሕጂ ንንዮ። ካብ ሕጂ ንዮ። ሕጂ ባሽርሁን። ኣልሙባሸራ ብዝተፈላለየ ዓይነት ንሰበይትኻ ብሙቀዲማት ልጅማዕ ጀሚርካ ክሳብ ኣብቲ ደረጃ ናይቲ ጅማዕ ምብፃሕ ናብኡታት ከምኡ ማለት እዩ። ፈልኣነ ባሽርሁነ ወብተጉ ማ ከተበ ላሁ ለኩም። ወብተጉ ማ ከተበ ላሁ ለኩም፣ ረቢ ልዓለሚን ዝኸተበልኩም፣ ሰዋእን ናይ እስትምታዕ ድዩ ኮይኑ፣ ወላ ውላድ ዲኻ ደሊኻ፣ ወላ ተኣሽሙ ከምዚ ክትመውቕ ዲኻ ደሊኻ፣ ኸላ ክትመውቕ ከማን ብሰበይትኻ ትመውቕ፣ እሳ ብኣኻ ትመውቕ፣ እሳ ድማ ብኣኻ ትመውቕ። ስለዚ እዚ ኩሉ ዚታት ስኒ ኣለኩም፣ ሕጂ ግዜኹም እዩ ኢሉ ረቢ ልዓለሚን ድማ ፈቲሑ። እዚ ኩሉ እዚ ድማ እንታይ እዩ ዘርእየካ? ራሕማ ናይ ረቢ ልዓለሚን። ያ ሰላም። ረቢ ልዓለሚን ከልኪልና ተንኸውን ደኣኒ የለን፣ ኣብ ረመዳን ተዓገስ፣ ኣደብ ግበር የለን ተትኸውን ኣብ ክንደይ ሽግር እዩ ነይሩ። ኪዲ ገዛ ክንበልካ። ከምኡ ሓሽ፣ ከምኡ ሓሽ ማለት እዩ። ኪዲ እንዳቦ ክንበልናያ ነርና። ላኪን ረቢ ስብሓን ወተዓላ ኣብ ወርሒ ረመዳን ብልፍዕል፣ ሰበይትኹም ፍተዉ፣ ሰበይትኹም ሕቆፉ፣ ምስ ሰበይትኹም ተፃወቱ፣ ለይቲ ለይቲ እዩ ዝብለና ዘሎ ክቡር ጎይታ። እዚ ከዓ በረካ ክትረኽቡ፣ እዚ ድማ ክንደይ ኣጅሪ ኣለኩም። ከምቲ ኣጅሪ ናይ ጾም ዘለኩም፣ ኣጅሪ እውን ምስ ኣንስትኹም ምጽዋት ከዓ ዓብዪ ኣጅሪ ኣለኩም። እዚ ከዓ ከምዚ ክገብር ከሎ ወዲ ሰብ ካብቲ ጾም ክጾም ከሎ ኣብቲ ሓራም ንኸይወድቕ፣ ምስ ሰበይቱ ምግሳስ ጾሙ ከሎ ምእንቲ ከይወድቕ፣ ብለይቲ እንድሕር ደኣኒ እቲ ስምዒቱ፣ እቲ ጉዳይ ናቱ እንድሕር ፈጺሙ፣ ብቐትሪ ክቐርባ ኣይክእልን እዩ ማለት እዩ። ሲ ይሕጉዞ ክእል ማለት እዩ። ክቡራት ሰማዕትና፣ ማዕለሽ፣ መጨረሽታ ድማ ኣለሃካ፣ እዚ ጉዳይ እዚ ኣገዳሲ ስለ ዝኾነ ድማኒ ረቢ ልዓለሚን እንታይ ኢልካ? ፈልኣነ ባሽሩሁነ ወብተጉ ማ ከተበ ላሁ ለኩም። እንታይ ኢልካ ብድሕሪኡ? ወኩሉ ወሽረቡ ሓታ የተበየነ ለኩም ልኸይጡ ልኣብየድ ኢላ ኣኽሪ። ከምኡ ኢልካ ብብልዕን መስተን ኣይጀመረን። ላ፣ በዚ ጉዳይ እዚ ጀሚሩ። እዚ ኣገዳሲ ስለ ዝኾነ። ስለ ዝኾነ፣ እዋ። ሽዑ ናብቲ ብልዕን ናይ መስተን። ሙምኪን ኣብ ናይ ብልዕን ምስታይን ክጽመም ይኽእል እዩ። ላኪን ኣብዚ ጉዳይ እዚ ከቢድ እዩ፣ ቀሊል ኣይኮነን። ሳዕባ፣ ሳዕባ። ሊዛሊክ፣ ተኻረጅ፣ ተኻረጅ፣ ኣፋኹስ ምእንተን ብንግሆ ኣብ ሓራም ንኸይትወድቕ። ካብ ድሕሪ መቕሪብ ጀሚርካ ክሳብ ፈጅሪ ግዜ ኣሎ። ገሊኡ ሰብ ነፍሱ ኣጻቢቡ ኣብታ ጫፍ ጫፍ ክትኮን ኮላ፣ ኣብታ ናይ መጨረሽታ ክትኮን ኮላ ኣብኣ ይጨቃጨቕ ዶኒ። ሕጂ ኣበይ ኣቱ? ኣብቲ ኣዛን ክእዘን ከሎ ኣብቲ ግዜ ናይ ጠጠው ምባል ኣቱ። ሕጂ እሞ ከምዚ እንድየ ገይረ፣ ከምዚ እንድየ ኮይነ፣ እሞ ቀጺልካ ዲኻ? ሓደ ከምኡ ኢሉ ሓቶ ነይሩ። እሞ እንዳሰማዕካ ዋላ ቀጺልካ? ወላ ቀጺል። ያ ኣኺ ኢሉ ቀጺልካ ኢሉ። ቀጺለ እንታይ ክገብር? ዋይ እዚኣ ዳ ኻላስ በቲንካ እንዲኻ። ስለዚ ክጥንቀቕ ኣለዎ ወዲ ሰብ ኣብቲ ባረከላ ፊኩም። ክቡራት ሰማዕትና፣ ብሽመይን ብሽምኩም ንሸኽ መሓመድ ዓብደላ ብጣዕሚ የመስግኖ። ንዓኻትኩም እውን የመስግነኩም። ንረቢ ስብሓን ወተዓላ ይልምን መንገዱ ክመርሓና ወጾምናን ጾምኩም ክቕበለልና ወደጋጊሙ ድማ ክቡር ጎይታ ስብሓን ወተዓላ ረመዳን መሊሱ መላሊሱ ከዓ ክህበና፣ ንምእንቲ ናብ ነብስና ተቕዋ ንክነሕድር ወንዕኡ ንልምኖ ክቡር ጎይታ ከምቲ እሱ ዝደልዮ ከምቲ እሱ ዝፈትዎ ጌርና ምእንቲ ክንፀውም ምን ኣህለ ተቕዋ ክንከውን። ኣህለ ተቕዋ ተኮይንናኸ ብዙሕ ነገራት ይወርደና። ረቢ ስብሓን ወተዓላ ንፀላእትና የዕውተና፣ ሽሻይ ርዝቂ ይህበና፣ ኣዱንያን ኣኺራን ትኽፈተልና። ስለዚ ተቕዋ ምስራሕ ቀሊል ኣይኮነን። ኣብዚ ሎማዓንቲ ጠጠው ክብል እየ እንሻ ኣላህ። ክሳዕ ዝረኽበኩም ፅባሕ ብኢዝኒላህ ብቋንቋ ዓረብኛ ሃውኩም ብርሃን ይብለኩም። ሰላሙ ዓለይኩም ወረሕመቱላሂ ወበረካቱ። شهر رمضان الذي أنزل فيه القرآن هدى للناس وبينات من الهدى والفرقان.